ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ቪድዮ ሒዘልኩም መፂአ ኣለኹ። ንሳ ኸዓ ከመይ ጌርና ብፕራይቬት ናምበር ከም ንድውል ከርእየኩም እየ ማለት እዩ። ሓራይ፣ ፕራይቬት ናምበር ማለት ናብ ዝኾነ ሰብ ኣብ እንድውለሉ ግዜ ማለት እዩ፣ ኣብ ክንዲ ስልኪ ቁፅርና ዝረኣዮም ፕራይቬት ናምበር ዝብል ይረኣዮም ማለት እዩ። ስልኪ ቁፅርናስ ኣይረኣዮምን ዘሎ ማለት እዩ። ስለዚ ከመይ ጌርና ኢና ፕራይቬት ናምበር ንገብር? መጀመርያ ኣብ ዲያለር ወይ ድማ መደወሊ ኢና ንኣቱ እሞ፣ ሓራይ፣ በዚ ኾርናዕ ናይ ሰለስተ ነጥቢ ምልክት ኣላ፣ ኣብኡ ኦኬ ንበላ ሓንሳብ። ሓራይ፣ ኣብዚ መወዳእታ ኮል ሴቲንግስ ዝብል ኣሎ፣ ኦኬ ንበሎ እሞ። ሓራይ፣ ሕጂ እውን ኣብዚ መወዳእታ ኣዲሽናል ሴቲንግስ ዝብል ኣሎ፣ ወይ ድማ ንዓኹም ሞር ሴቲንግስ ዝብል ተመፂእኩም ኦኬ በልዎ። ሓራይ፣ ቁሩብ ንታሕቲ ውርድ እንተኢልና ኣብዚ ኣዘር ሴቲንግስ ዝብል ኣሎ። እዛ ኣዘር ሴቲንግስ ዝብል ዘላ ኦኬ ንበላ። ሓራይ፣ ሓራይ፣ ኣብዚ ኮለር ID ዝብል ኣሎ፣ መጀመርያ ኦኬ በልዎ ንዑ። ሓራይ፣ ኣብዚ ካልኣይ እንተሪኢኹማ ሃይድ ናምበር ዝብል ኣሎ። እዛ ሃይድ ናምበር ትብል ዘላ ኦኬ ንበላ ማለት እዩ። ሓራይ፣ ስለዚ ኣብዚ ኮለር ID ዝብል ናምበር ሃይድን ኢን ኣውትጎይንግ ኮልስ ዝብል ኣሎ። እንታይ ማለት እዩ? ኣብ እንድውለሉ ግዜ ስልኪ ቁፅርና ኣይረኣይን እዩ ማለት እዩ። ክሕብኦም እዩ፣ ነቶም ንድውለሎም ዘለና ሰባት ኣይረኣዮምን እዩ። ፕራይቬት ናምበር ዝብል ጥራይ ዝረኣዮም ማለት እዩ። ናብ ዝነበሮ ክንመልሶ እንተደሊና፣ ናብ ናይ ቀደሙ ማለት ስልኪ ቁፅርና ከም ዝረኣዮ ክንገብሮ እንተደሊና፣ ኣብ ኮለር ID ንኣቱ እሞ ካብዛ ሃይድ ናምበር ትብል ዘላ ናብዛ ሾው ናምበር ትብል ዘላ ንቕይራ ማለት እዩ። ኣብዚ ኮለር ID ዝብል ዘሎ ሕጂ ከዓ እንተሪኢኹሞ ተቐይሩ ኣሎ ማለት እዩ። ናምበር ዲስፕሌይድ ኢን ኣውትጎይንግ ኮልስ ዝብል ኣሎ ማለት እዩ። ስለዚ ከምዚ ጌርና ብፕራይቬት ናምበር ክንድውል ንኽእል ኢና ማለት እዩ።